ኣደን ተዋጋኢትን። ጸሓፊ ዘመንፈስ ሃይሌ፣ ኣንባቢ ሳሙኤል ገብረ ኣዶናይ፣ ኣቕራቢ ኤሪትሪያን ሚድያ ኔትዎርክ። ብ6 ለካቲት 1997 ዝጀመረ ውግእ ገዛግር ህላሴ፣ ከምቲ ብክልቲኡ ወገን ትጽቢት ዝተገብረሉ ጥራይ ዘይኮነ፣ ልዕሊኡ ኸይዱ ከም ሕሱም ጸንኪሩ ይቕጽል ነበረ። ብኹሉ መዳይ ምስ ተዓጻጸፈ ሰራዊት ትገጥም ዝነበረት ቦጦሎኒ 1 ናይ ሳልሳይ ብርጌድ ቀዳማይ ክፍለ ሰራዊት ኮር 381 ግን ገና ብልዑል ወኒ ትምክትን ነቲ ብኡ ፈንጢሱ ዝሓጸረ ናይ ዓወት ዜና ክሰርሕ ዝደሊ ዝነበረ ሓይሊ ጸላኢ ዓጊታ ሒዛቶ ነበረት። እቲ ኩነታት ከምኡ ኢሉ እናቐጸለ እንከሎ፣ ኣዛዚ ቦጦሎንና ሌተና ኮሎኔል መብራህቱ ሃንስ ወዲ ሃንስ ኣብቲ ምስ ሓደ ካብቶም ኣብኡ ዝነበሩ መራሕቲ ሓይሊ ናይ ሬድዮ ርክብ መልእኽትታቱ ጸቒጡ ሓደ ትእዛዝ ይህብ ነበረ። እቲ ትእዛዝ ንሓንቲ ኣባሎም ዝምልከት ኮይኑ፣ "ንሰናይቲ ኣኽላ ካብኡ እለይዋ፣ ናብ ድሕሪት ከም ትመጽእ ግበሩ" ዝብል ነበረ። ወዲ ሃንስ ኣብ መንጎ እቲ ከምኡ ዝኣመሰለ ትንፋስ ዘይህብ ወታደራዊ ኩነታት ብማዕረ ሰሪዑ ዝዝክራ ኣባሉ ሰናይት ተስፋዝጊ ሃይለ፣ ነቲ መልእኽቲ ዝቕበል ዝነበረ መራሒ ሓይሊ ፍቓዱ በየነ፣ ነቲ ንጹር መልእኽቲ ተቐቢሉ ብዝግባእ ከተግብሮ ምዃኑ ንወዲ ሃንስ ኣረጋጊጹሉ ነበረ። ኣዛዚ ቦጦሎኒ 1 ወዲ ሃንስ ንኹነታት ሰናይት ብሓፈሻ፣ ነቲ ኣብቲ ውግእ ተርእዮ ዝነበረት ቆራጽነትን ጅግንነትን ድማ ብፍላይ ጽቡቕ ገይሩ ይፈልጥ ስለ ዝነበረ፣ ካብኡ ንላዕሊ ኣብቲ ከምኡ ዝበለ ኣዝዩ ሓደገኛ ዝኸውን ዝነበረ ኩነታት ክትቅጽል ዘይመድለይኡ ምኽንያት ንጹር እዩ ነይሩ። ንሱ ድማ እቲ ሓደ ድሮ ኣብቲ ውግእ ጥራይ እኳ ልዕሊ ዓቕማ ኣበርኪታ ምንባራ ብምእማኑ፣ ከም ካልኣይ ነጥቢ እውን ነቲ ከም ውልቀ ሰብ ክትረአ እንከላ ጥራይ ዘይኮነ፣ ከም ሓንቲ ብዕድመ ንእሽቶ ክነሳ፣ ብተግባር ግን ልዕሊ ዕድሚኣን ትርኢታን ዝኸይድ ኒሓን ናይ ምውጋእ ወናን ሒዛ፣ ካብቲ ዝነበረ ኩነታት ብህይወት ወጺኣ ንኻልኦት ኣርኣያ ኮይና መታን ክትቅጽልን ካልኦት ከምኣ ዝኣመሰሉ ጀጋኑ ክተፍርን ብምሕላን ነበረ። ወዲ ሃንስ በዚ ምኽንያት እዚ ነቲ ሓንሳብ ዘመሓላልፎ ትእዛዝ ሂቡ ኣይቀሰነን። ደጊሙ ከረጋግጽ ብምድላይ፣ "ፍቓዱ፣ ሰናይት ወጺኣ ዶ?" ክብል ተወከሶ። ነቲ መልእኽቲ ዝተቐበለ ኣዛዚ ካልኣይ ሓይሊ ፍቓዱ በየነ ንባዕሉ ከምቲ ዝተባህሎ ክገብር ኣይከኣለን። ምኽንያቱ በቲ ናይ ኣዛዚ ቦጦሎኒ መምርሒ ተኣዚዙ ጥራይ ዘይኮነ፣ ካብ ፈለምኡ ኣትሒዙ እውን ንሰናይት ተስፋዝጊ ካብቲ ቦታ ወጺኣ ንድሕሪት ክትምለስ ሓቢርዋ እዩ። ንሳ ግን ፍቓደኛ ኣይነበረትን። ነዚ ዳሕረዋይ ትእዛዝ ተቐቢሉ ናብ መራሒ ጋንታኣ ምስ ኣስገሮ ዝረኸቦ ምላሽ እውን ተመሳሳሊ ነበረ። እቲ ወታደራዊ ኩነታት መመሊሱ ይጽንክር ብምንባሩ ግን ካብኡ ንላዕሊ ክዛረባን ከፈራርሃን ኣይከኣለን። ብኸምኡ ድማ ንሳቶም ሰናይት ንዒ ውጺ ክብልዋ ንሳ ክትኣቢ እቲ ኩነታት ቀጸለ። እታ ኣብቲ ከምኡ ዝኣመሰለ ከቢድ ናይ ውግእ ግዜ ካብ ናይ ቀረባ ሓለፍታ ሓሊፎም ክሳብ መራሒ ቦጦሎንኣ ብፍላይ ዝግደሱላ ዝነበረት ሰናይት ተስፋዝጊ ተፈጥሮ ብዝዓደላ ጸጋ ሓያላት ሰባት ናይ ምስሓብን ምቕራብን ትዕድልቲ ዝነበራ እያ። ኩሉ ግዜ ብቐረባ ንዝረኣያ ሰብ ልዕሊ ትርኢታ እትረዝንን ምስጢር ናይቲ ኩሉ ፍሉይነታ እንታይ ምዃኑ ንምፍላጥ ብዙሕ ሕቶታት እተለዓዕልን ዋርሳይ ነበረት። እታ ሕጽር ዝበለት ምሉእ ተኽሊ ሰብነታ መንእሰይ ኣባል ሓምሻይ ዙርያ ሃገራዊ ኣገልግሎት። ከም መቐጸልታን መረጋገጽን ናይዚ ዝበሃል ዘሎ ፍሉይነታ፣ እቶም ኣብቲ ናይ ገዛግር ህላሰ ውግእ ብኣካል ተረኺቦም ዝስንዱ ዝነበሩ ሰኣልቲ ሚኒስትሪ ዜና እውን ብዛዕባኣ ዝኾነ ሓበሬታ ከይሰምዑ ዓይኒ ካሜራኦም ናብኣ ከም ዘብል ዝቐሰበት ዋዕሮ ውላድ ሳዋ እያ። ሽዑ ንሽዑ ብውዕዩ ይፍኖ ኣብ ዝነበረ ጸብጻብ ውግእ ቴሌቪዥን ኤርትራ ንፈነወ ኣብቂዓታ ብምንባራ፣ ነቲ ሽዑ ዝተቐርጸ ምስላ ተግባራታ ርእይ ኣቢሉ ብዛዕባኣ ዝያዳ ንምፍላጥ እትድርኽ ጅግና እያ። ሰናይት ተስፋዝጊ ሓንቲ ካብቶም ኣብቲ እዋንቲ ግቡእ ናይ ሃገራዊ ኣገልግሎት ግዜኦም ዛዚሞም ናብ ቤቶም ንምምላስ ዝጽበዩ ዝነበሩ ኣባላት ሓምሻይ ዙርያ እያ። ይኹን እምበር ከይተፋነዉ እንከለዉ ወራር ወያነ ኣርኪቡ። ምስቶም ኣቐዲሞም ምስኣ ዝነበሩን ድሒሮም ዝተጸንበርዎምን ሽዑ ናብ ልምዓት ዝዋፈሩ፣ ምስቶም ኣቐዲሞም ምስኣ ዝነበሩን ድሒሮም ዝተጸንበርዎም ሽዑ ናብ ልምዓት ዝወፈሩ ካብ ቀዳማይ ክሳብ ራብዓይ ዙርያ ዘገልገሉ ኣባላት ብምዃን ናብቲ ሽዑ ሓደ ኢሉ ዝጅምር ዝነበረ ጉዳይ ደባዊ ግጭት ኤርትራን ኢትዮጵያን ብምእታው ቃልሳ ቀጸለት። ሰናይት ተስፋዝጊ እታ ሓንሳብ ምስ ተላለኸያ ክትርስዓ ዘይትኽእል ሰብ እያ። ዘይከም ዕድሚኣ እምብዛ ብስልትን ዓባይን ሰብ ብምንባራ፣ ሓልዮታን ለውሃታን ትግሃታን ልቦናኣን እናበልካ ትግለጽ ሰብ እያ ነይራ። ንሱ ጥራይ ግን ኣይነበረን። ሰናይት ብገጻ ተፈላሊኻ ምስ ትሪኣ ጥራያ ብዝግባእ ክትርድኣ ትኽእል ሰብ ዝነበረት። ቦጦሎኒ 1 ናይ ቀዳማይ ብርጌድ ኮር 381 ኣብቲ እዋንቲ ኣብቲ ከባቢ ንኡስ ዞባ ሻምብቆ ምስታ ኣብ ብሎኮ ሻምብቆ ዓስኪራ ዝነበረት ሳልሰይቲ ሓይሊ እያ ነይራ። እንተኾነ ጉዳይ ዶባዊ ግጭት ሕብሪ ክፈሊ ምስ ጀመረ፣ ወያነ ብወግዒ ውግእ ምስ ኣወጀን እታ ቦጦሎኒ ነቲ ተካይዶ ዝነበረት ልምዓታዊ ወፍሪ ኣቋሪጻ ናብቲ ፈላሚ ቦታ ዶባዊ ግጭት ዝኾነ ከባቢ ክትኣቱ ስለ ዝነበራ፣ ንሰባን ንብረታን ዝጽዕና መካይን ተለኣኢኸናላ ብኡ ንብኡ ከም ትብገስ ተገብረ። ፈለማ እቶም ኣቐዲሞም ኣብ ሰራዊት ዝጸንሑ ጥራይ እዮም ናብቲ ግንባር ዝነቐሉ። ኣብታ ረፍዲ እቲኣ ኸኣ እቶም ካብቲ ናይታ ዕለት እቲኣ ወፍሪ ልምዓት ዝምለሱ ዝነበሩ ኣባላት ነቶም ድሮ ኩነታት ሃገር ተለዊጡስ ካብ ልምዓት ናብ ውግእ ዝነቕሉ ዝነበሩ ብጾቶም ኣብ ምፍናው ኣተዉ። ካብቶም ኩሎም ኣንሶላታቶም ኣብ ምጥዋይ፣ ዕጥቆምን ብረቶምን ኣብ ምድልዳልን ኣድሂቦም ዝንቀሳቐሱ፣ ብራሾታቶም ማይ መሊኦም፣ ጃሎናቶም እውን ዝውስኹ፣ ንዕኡ ተተሸኪሞም ናብተን መካይን ዝውጥሑ ካብ ዝነበሩ ኣባላት ብፍሉይ ምንቅስቓሳታን ትርኢታን ናይ ዝበዝሑ እቶም ኣብቲ ቦታ ዝተርፉ ዝነበሩ ብጾታ ቀልቢ ዝሰሓበት ሰብ ሰናይት ተስፋዝጊ ነበረት። ነዚ እውን ምኽንያት ነይርዎ እዩ። ቅድሚ እዚ ግዜ እዚ ባህርያት ሰናይት ልክዕ ከም ባህርያት ናይ ሓንቲ ፈቃር ኣደ፣ ንኹሉ ኣባል ዘሐጉስ፣ ዝኣሊ፣ ዝምዕድ፣ ዝጻወርን ዝሕግዝን ነበረ። ብኸምኡ ሓንቲ ቦቕቧቕ ርህርህቲ፣ ንውትድርና ዘይተፈጥረት ሰብ ትመስል ነበረት። እንተኾነ ምስቲ ኩነታት ውግእን ወረ ውግእን እውን ባህርያታ ተለዊጡ ክረአ እንከሎ፣ ንዝኾነ ሰብ ኣሚኑ ክቕበሎ ዝኸብድ ነበረ። ምኽንያቱ ንሳ ከም ሓንቲ ገዲም ተዋጋኢት ንነብሳ ተቢዓ ነቶም ብዓይኒ ድንጋጽን ፍቕርን ዝፋነውዋ ዝነበሩ ናይ ሓጺር ግዜ ብጾታ ትሪኦ ዝነበረት ገጽን ትዛረቦ ዝነበረት ቃላትን መሊሱ ካልእ ገጽ ናይ ባህርያታ ከም ዝርእዩን ከም ዝግረሙን እዩ ገይርዎም። ካብኡ ሓሊፎም እውን ብልዑል ኣድናቖትን ፍቕርን ከም ዝርእይዋ ብዛዕባኣ ዝያዳ ከም ዝሓስቡን ገይርዎም እዩ። ብኸምኡ ድማ እቲ ብዛዕባኣ ዝበሃል ዝነበረ ኩሉ ይዛዘም ዘይኮነ፣ ከምቲ ሓቀኛ ገጽ ናይ ወዲ ሰብ ኣብ ግዜ ከቢድ ኩነታት ዝፍተንን ዝኹላዕን ሽዑ ከም ብሓድሽ ሓደ ኢሉ ይጅምር ምንባሩ ዝተፈልጠ ግን ደሓር እዩ። እቲ ካብዚ ኩሉ ተፈልዩ ኣብ ልቢ ብጾታ ዝያዳ ሕቶ ዘልዓለ ጉዳይ ግን ካልእ እዩ ነይሩ። ሰናይት ተስፋዝጊ ልዕሊ ኩሉ ብኽቱር ሃይማኖታዊ እምነታን ባህርያታን እትልለን ትፍለጥን እያ ነይራ። ስለዚ ድማ ውልቀ ሰባት ይኹኑ ሓለፍታ ነቲ ተንጸባርቖ ዝነበረት ትሕትናን ፍቕርን ምስ ናይ እምነት ግዴታኣ እምበር ምስ ውልቀ ንቕሓታ ኣተሓሒዞም ኣይርእይዎን እዮም ዝነበሩ። ስለዚ ድማ ምስቲ ካልኣይ ገጽ ሰብነታ ሌላ ኣይነበሮምን። እቲ ኣሃዱ ናብቲ ሓድሽ ግንባር ዝነቐለትሉ ዕለት ሩባ መረብ መሊኡስ ምስጋር ኣጸጊማቶም ነበረት። ዝግ ምስ በለትሎም ግን ብተበተብ ሓለፍዋ። እቲ ውሕጅ መረብ ሰጊሮም ናብቲ ሽዑ ዝቐውም ዝነበረ ግንባር ዝነቐሉ ኣባላት ናይታ ቦጦሎኒ ነቶም ሓዲጎሞም ዝኸዱ ኣብ ውሽጢ ሓጺር ግዜ ከም ዝስዕብዎም ስለ ዝተገብረ፣ ነቲ ኣንዳዕዲኡ ዘግሃደ ዶባዊ ግጭት ብሓባር ኮይኖም ንምምካት ኣብ ድፋዓት በዓል ገምሃሎ ተገደሙ። ሰላማዊ ህይወት ኣብቂዑ፣ ልምዓታዊ ወፍሪ ተገቲኡ፣ ብህይወት ድፋዕ ተተክአ። እቶም ኣቐዲሞም ንሰናይት ተስፋዝጊ ኣብቲ ሰላማዊ ህይወት ዝፈልጥዋ ዝነበሩን ናብዚ ቦታ እዚ ክትብገስ እንከላ ብድንጋጼ ዝረኣይዋን ሓደስቲ ኣባላት፣ ነዛ ኣብ ድፋዕ ዝጸንሓቶም ሰናይት ርእዮም ብኣጋ ክኣምኑ ኣይከኣሉን። ብኸምኡ ምስታ ክሳብ ሽዑ ዝፈልጥዋ ዝነበሩ ሰብ ተፋንዮም፣ ምስታ ኣብ ሓድሽ ክስተት ካልእ ሩባ መንነትን ሰጊራን ኣሳጊራን ዝተጋህደት ሰናይት ክላለዩ ጀመሩ። እታ ቦጦሎኒ ምስ ኩለን ሓይልታት ኣብቲ ክነጆ በዓል እግሪ እምባ ገምሃሎ ዝነበረ ቦታታት ዓሪዳ፣ ሓድሽ ካናሌታት ክትቀድድ፣ ድፋዓት ክትሰርሕን ክተደላድልን ጀመረት። ኣብኡ ተገዲማ፣ ነቲ ክስዕብ ዝኽእል ምስ ውግእ ዝተሓሓዝ ኩነታት ንምብዳህ ዘድሊ ምቅርራብ ኣብ ምግባር ተጸሚዳ ኣብ ዝነበረትሉ ግዜ፣ ሰናይት ሓንቲ ካብተን ብዘይ ዝኾነ ይኹን ጸገም ምስቲ ኩነታት ተወሃሂዶም ዝቐጸሉ ተባዓት ኣባላት ነበረት። ሰናይት ከም ሰብ ኣጥቢቓ ብእምነት ትግደስ ሃይማኖታዊት ኮይና፣ ብማዕሪኡ ድማ ልዑል ሃገራዊ ፍቕርን እምነትን ነይርዋ። ንመንግስትኻን ንኣምላኽካን ክትእዘዝ ሓላል እዩ ዝብል መርገጺኣ ብግብሪ እተርእዮ መምርሒ ህይወታ እዩ ነይሩ። ልዕሊ ኩሉ ግን ብልጫኣ እቲ ትብሎን እትኣምነሉን ብግብሪ ተንጸባርቖ ናይ መትከል ሰብ ምንባራ እዩ። ብመሰረት እዚ እምነት እዚ እትነብርን ትንቀሳቐስን ሰብ ኮይና፣ ከም ወተሃደር ኩሉ ግዜ ዕጥቃ ዘይተውርድ፣ ኣካላዊ ብቕዓታ ዘተኣማምን፣ ኣብ ጉዕዞ እግሪ ይኹን መኪና ፈጺማ ክምህ ዘይትብልን፣ ንነብሳ ኮይና ንብጾታ ብኹሉ መልክዕ ተረድእን ትረድእን ዋርሳይ ነበረት። ብኸምኡ ከኣ እዮም ላዕለዎት ኣዘዝታ ከይተረፉ ብዛዕባኣ ዝግደሱን፣ ሰናይት ኣብ ኩሉ ንጥፈታታ፣ ኣብ ሓለዋኣ ኮነ ካልእ ወተሃደራዊ ብቕዓታ፣ ካብቶም ንሕና ኢና ዝብሉ ምኩሓት ደቂ ተባዕትዮ ንላዕሊ ወተሃደር እያ። ንሳ ኣብ ሓለዋ እንተ ደኣ ኣልያ ቅሱን ኢኻ። ኣብ ጉዕዞ ኣይትደክምን እያ። ብስልትን ብዝኾነ ጉዳይ ዘይትኽማህን ሰብ እያ ብምባል ሽዑ ኣብ ግዜኡን ክሳብ ሎምን ኣፎም መሊኦም ብሓደ ርድኢት ክምስክሩላ ዝስምዑ። ኣብቲ ናይ ድፋዕ ህይወት ምስቶም ኣብ ወፍሪ ልምዓት ዝኸተቱን ብድሕሪኡ ዝሰዓቡን ኣባላት ተወሃሂዳ ኣብ ምስራሕ ድፋዕ ኮነ ኣብቲ ካልእ ዕለታዊ ህይወት ጋንታኣ ዝኾነ ተጎላባን ሌላ ጉሌላን ዘይብሉ ኣበርክቶ ትገብር ነይራ ጥራይ ዘይኮነስ፣ ሕልፊ ሰባ ኣብ ዋርድያ ሓዲራ ቅድሚ ሰባ ተርታኣ ከየገደሳን ኣብ ኩሉ ንጥፈታታ ጋንታ መሪሕ ኮይና ክትሰርሕን ክተስርሕን ክትረአ እንከላ፣ እቲ ምስ ዕድሚኣ ዘይከይድ ብስለታን ትግሃታን ንዝኾነ ሰብ ከይፈተወ ደጋጊሙ ብዛዕባኣ ከም ዝሓስብ ዝገብር እዩ ነይሩ። ካብኡ ሓሊፉ እውን ጉልበቱ ይሓብእ እንተ ነይሩ ወይ እንተ ነይረን፣ ንዓኣ ርእዮም ኣሰራ ክስዕቡ ዝኾነቶ ክኾኑን ብግብሪ እትቕስብ ሰብ ነበረት። ብኸምኡ ድማ ኣብ ጋንታኣን ኣብ ሓይልን ካብኡ ሓሊፉን ኣብ መላእ እታ ቦጦሎኒን ኪንኡን ድማ ስማ ብቐጻሊ ብብልጫ ካብ ዝለዓላ ደቂ ኣንስትዮ እታ ቀዳመይቲ ክትከውንን ዝኾነ ሰብ ክፋለጣ እተብህግን ኣርኣያ ኮይና እትቕጽል ነይራ። እቲ እዋን ክራማት ዝኣትወሉ ግዜ ብምንባሩ፣ እቲ ኣብ ድፋዕ ክትኩዕት ምሕዳር ይኹን ኣብ ዘይቀዋሚ ቦታ ምዕስካር ንባዕሉ ምስቲ ሓውሲ ቆላዊ ክሊማ ምዃን ዝፈጥሮ ጸቕጢ ብቐጻሊ ዝረአ ዝነበረ ናይ ዝናብን ካምሲንን ጸገማት ብተወሳኺ እውን ተደራቢ ናይ ባህሪ ተጻብኦ ነይርዎ እዩ። ሰናይት ኣብዚ ግዜ እዚ ሓለፋ ካልኦት ነዚ ህይወት እዚ በዲሃ ንዝደኸሙ ብጾታ ኣብ ምሕጋዝ እያ ትሕልፎ ነይራ። ብኸምኡ ኸኣ ዝኾነ ሰብ ዝድንግጸላ ወይ ዝምልኣላ ዘይኮነት፣ ንሳ ዕማማ ብዝግባእ ኣሰላሲላ ዕማም ጋንታ እተማልእ ንቕሕትን ውፍይትን ብጸይቲ ብምዃን ሕሙማት ትኣሊ፣ ድኹማት ትድግፍ፣ ንጽጉማት ክትሕግዝን ክትሪኣን ከለኻ፣ ንሳ ብሃይማኖታዊ ጉዳይን ብሃገራዊ መዳይን ዝበሰለት፣ ብሓባር ክተሰጉም ዘይተጸገመት ምዃና ትኣምን። እኳ ደኣ ንዝያዳ ንቕሓትን ብልሓትን ንዝያዳ ግብራውነትን ከም ዘብቅዓ ተረጋግጽ። ከምቲ ምስ እምነትን ሃይማኖትን ብምዝማድ ዝወሃብ ዝነበረ ግጉይ ዘሰንፍ ግምታት ዘይኮነ፣ ብኣንጻሩ ንሳስ ዝኾነ መንቅብ ዘይነበራ ዋርሳይ ኮይና ተረኽበት። ልዕሊ ኩሉ እቲ እትገብሮን እትኾኖን ንሰብ ኢላን ብስክፍታን ዘይኮነ፣ ካብ ልቢ ኣሚናትሉ ትትግብሮ ምንባራ ንባዕሉ ዝያዳ ሓይሊ ይህባን የትርራን ከም ዝነበረ ክትርዳእ ኣይትጽገምን። እቲ ወታደራዊ ኩነታት መመሊሱ ክተርር፣ እቲ ህይወት ኣብ ድፋዕ እውን ብማዕሪኡ ክኸይድ ተራእዩ። እዚ ኸኣ ብፍላይ ነቲ ኩነታት ኣብ ሓጺር ግዜ ክውዳእ ከም ዝኾነ ጥራይ ዝኣምን ዝነበረ ሰብ ዝያዳ ዝፍትን ነበረ። እቲ ብቐዳማይ ወራር ዝተሰምየ መጥቃዕቲ ናይ ወያነን እቲ ንዕኡ ዝሰዓበ ናይ ወገን ናይ መልሲ መጥቃዕቲ ተበግሶ ናይ ዕርዲ ማቴዎስን ድማ ንሰናይት ኣብ ልዕሊ እቲ ኣቐዲሙ ዝነበራ ተመክሮ፣ ተመክሮ ክትውስኽን መሊሳ ክትሰሓልን ክትሕይልን ኣይተጸገመትን። ከምኡ ኢሉ ድማ ቀዳማይ፣ ካልኣይ ወራርን ምርብራብን ኣርከበ። ክሳብቲ ኣብ ላዕሊ ተጠቒሱ ዘሎ ናይ ገዛ ገረ ህላሴ ኩነታት፣ ሰናይት ኣብ ኩሉ ብኣካል ትሳተፎ ነበረት። እታ ቦጦሎኒ ዝኣኽላ ዓቕሚ ሰብ ሒዛ፣ በቲ ብዝሕን ምምጣጥን ናይ ድፍዓት ተደፊኣ፣ ካብቲ ንኣዋርሕ ዘደልደለቶ ድፍዓት እግሪ ገምሓሎ ተነቒላ፣ ናብቲ ገና ሓድሽ ዝቆም ዝነበረ ጸጋማይ ወገን ድፋዕ ናይ ገዛ ገረ ህላሴ ከም ትግዕዝ እዩ ተገይሩ። እዚ ተርእዮ እዚ ንባዕሉ መሊሱ ናብ ካልእ ገድሊ ምድልዳል ድፋዕ ዝእቱ ነበረ። እቲ ድፋዕ ምስ ኣገዳስነቱ ብህጹጽ ክስራሕ ስለ ዝነበሮ፣ ኣብዚ ግዜ እዚ እውን እንተኾነ፣ ሰናይት ብስለታን ብቕዓታን ዝያዳ ክተርእን ኣብ ኩሉ መዳያት መሪሕ ግደ ክትጻወትን ተራእየት። እቲ ወታደራዊ ኩነታት ልክዕ ከምቲ ዝቐደመ ግምትን መጽናዕትን ኮይኑ፣ ድፋዓት ገዛ ገረ ህላሴ ተደላዲሉ ክውዳእን ወያነ በቲ ቦታ እቲ ብዝለዓለ ሓይሉ ተዋዲዱ ንምጥቃዕ ይነቅል ምህላዉ ዝሕብር መልእኽትታት ሬድዮ ክወናጨፍን ክስማዕን ዳርጋ ሓደ ኮነ። እቲ ውግእ ብወግዒ ኣብ ኣጋ ወጋሕታ ናይ 6 ለካቲት እዩ ጀሚሩ። ሽዑ መብዛሕትአን እተን ናይ ኣሃዱ ደቂ ኣንስትዮ ኣብኡ ኣብ ውሽጢ እቲ ድፋዕ እየን ነይረን። እንተኾነ እተን ካልኦት ብኡ ንብኡ ካልእ ዕማም ተዋሂብወን ካብቲ ቀዳማይ ድፋዕ ኩለን ከም ዝእለያ ክግበር እንከሎ፣ ሰናይት ግን ምስአን ድሕሪት ክተብል ፍቓደኛ ኮይና ኣይተረኽበትን። ንዓኣ ከምተን ካልኦት ገኒሕካ ይኹን ካልእ ሜላ ተጠቒምካ ብቐሊሉ ካብቲ ቦታ ምእላያ ኣይተኻእለን። ሓለፍታን ብጾታን ንምርጫ ኣኽቢሮም ተቐቢሎሞ። ናብቲ ዝዓበየ ጉዳይ ኣቕሊቦም ኣብ ምውጋእ ኣተዉ። እቲ ውግእ ሓደ ካብቶም ኣብ ወራር ወያነ ዝተራእዩ ብዓይነቶም ፍሉያትን ዝኸበዱን ምንባሩ እዩ ዝግለጽ። ምኽንያቱ ጸላኢ ነቲ ቦታ እቲ ምስ ካልእ ናይቲ ግንባር ቦታታት ብምዝማድ ብዝሓሸ ከድምዓሉ ዝኽእል ምዃኑ ኣሚኑ፣ ብዘለዎ ኩሉ ኣማራጺታት ብዝለዓለ ዓቕሙ ተዓጢቑ ንጭቡጥ ውጽኢት ኣንቂዱ ብምምጽኡ፣ ኣብዚ ቦታ እዚ ዘየሰለፎ ዓይነትን ብዝሕን ሰራዊትን ኣጽዋራትን ኣይነበረን። ካብኡ ዝነቐለ ማዕረቲ ካብቲ ቦጦሎኒ ዝህንደድ ዝነበረን ናይ ክልተ በራጊድ ኣጋር ሰራዊትን ዝነበረ መጠን ተኹሲ፣ ተኹሲ ከበድቲ ብረታት እውን ብመጠኑ ማዕሪኡ እዩ ነይሩ። ከምኡ ብምዃኑ፣ ሰራዊት ጸላኢ ነቲ ዝተዋህቦ ሽቶ ኣብ ሓጺር ግዜ ክወቅዕን ነቲ ፈለማ ኣብቲ ቀዳማይ ግንባር ዝጸንሖ ዓቕሚ ኣሃዱ በዓል ሰናይት ኣብ መንቀራቕሮ ናይዚ ኩሉ ተኹስታት ኣእትዩ ክጭፍልቖን ምዃኑ ከም ውዱእ ወሰዶ። እቲ ናይ ወገን ሰራዊት ግን ነዛ ሓይሊ እዚ ምስ ኩሉ ጸብለልታኡ ገጥ ኣቢሉ ሒዙ ንቕድሚት ምንቕ ምባል ከሊእዎ ወዓለ። ከምኡ ኢሉ እውን ቀጸለ። ኩነታት ከምኡ ኢሉ ጉሂሩን ብኩሉ መዳዩ ሃልሃል ይብልን ኣብ ዝነበረሉ ግዜ፣ ሰናይት ኣብ ኩሉ መዳያት ናይቲ ውግእ ኣብ ጎኒ ብጾታ ኮይና ክትዋጋእ ዝረኣያ ኩሉ ብሓቦኣን ኒሓን መሊስዎ ሓቦ እናሰኹዐ፣ በቲ ኣጆና ዝብል ቃላት እውን ዝያዳ ይተብዕን ይጸንዕን ነበረ። ጸላኢ ፍንትት ኣብ ዝበለሉ ከም ሰባብረ ተዓሚራ ክትታኾስ፣ ጸላኢ ጽግዕ ኣብ ዝበለሎም ቦምባኣ ፈፈቲሓ ኣእዳዋ ክሳብ ትምናዕ ክትውርውር ውዒላ። ክትዕርፍ ክደልይዋ ከለዉ ዕጥቂ ብጾታ ተደላድል፣ ካዝናታቶምን ሸሪጣቶምን ትመልእ ነበረት። ኣብቲ ትንፋስ ዘይህብ ኩነታት ንብጾታ ናይ ብሓቂ ትንፋስ ትመልስ፣ ናይ ብሓቂ። እዚ ኩሉ ክኸውን እንከሎ፣ እቲ ከምኡ ዝበለ ኣበርክቶኣ እምብዛ ጉሊሑ ብምንባሩ፣ ኩሉ ሰብ ናይ ነብሱ ሓዲጉ ብዛዕባኣ ተገዲሱ ክሓተላ፣ ንዓኣ ክጭነቐላ፣ ከይትስዋእ ይፈርሃላ ነበረ። ካብቲ ቦታ ክትእለ እውን ይደሊ ነበረ። እንተኾነ ንሳ ነዚ ኩሉ እዝኒ ሂባ ክትሰምዖ ኣይከኣለትን። ስለዚ ድማ እዩ ኣዛዚ ቦጦሎኒ ወዲ ሃንስ ብኣኣ ተገዲሱ ንመራሕ ሓይላ ኣትሪሩ ክትወጽእ ከም ዘለዋ ክእዝዝ ዝተሰምዐ። መራሕ ሓይላ እውን ትእዛዙ ከኸብርን ንሱ ንባዕሉ እውን ኣብቲ ናይ ምውጻእ ሓሳብ ብልቡ ኣሚኑ ከውጽኣ ፈቲኑ። ንሳ ግን ንኹሉ እቲ ትእዛዛት ኣይሰምዓቶን። ወዲ ሃንስ ንሳልሳይ ግዜ ብሬድዮ ርክብ፣ "እታ ቆልዓ ከ ወጺኣ ዶ?" ክብል ሓተተ። ተዘይወጺኣ ኣገዲዶም ከውጽእዋ ኣዘዘ። መራሕ ሓይሊ ኣብ መንጎ እቲ ትእዛዝን ናይ ሰናይት ዘይምውጻእን ድሌትን ተቐርቀረ። ላንጋ ላንጋ ኮይኑ ድማ ከም ዘይወጸት ግን ከውጽኣ ክፍትን ምዃኑ ሓበረ። ወዲ ሃንስ ኣብ ከምዚ ዝበለ ኣዝዩ ሓደገኛ ኩነታት ንሰናይት ካብኡ ንላዕሊ ክትቅጽል ዘይመድለይኡ ምኽንያት ኣብቲ ናይ ውግእ መዓልታት ካብ ዘበርከተቶ ልዑል እጃም ካብ ዝፈጠረላ ድኻም ክተዕርፍ ብምድላዩ፣ ከምኡ እውን ነቲ ክገብር ዝብል ኒሓን ወናን ሒዛ ካብቲ ኩነታት ተኣልያ ንኻልኦት ኣርኣያ ኮይና ክትቅጽል ብምሕላን እዩ። ስለዚ ድማ ጸኒሑ እውን ምርጫኣ እንተ ደኣ ኮይኑ ድላያ ትግበር ኢሉ ነቲ ናይ ምውጻእ ጉዳይ ከየዋደቐ፣ "ሰናይት ወጺኣ ዶ?" ክብል ሓቲቱ። ኣብዚ ግዜ እዚ እቲ ካልእ ክብሎ ዝኽእል ዝሰኣነ መራሕ ሓይሊ፣ "ኣብያትና እያ" ብምባል ነቲ ኩነታት ብንጹር ሓቢርዎ። እንተኾነ ወዲ ሃንስ ንመወዳእታ ግዜኡ ብሓይሊ ካብቲ ቦታ ከውጽእዋ ከም ዘለዎም ኣዚዙ ናብ ካልእ ጉዳዩ ቀጸለ። እታ ብዝተፈላለየ መዳያት መመሊሱ ዝፍትንን ዝውሕዝን ዝነበረ ሰራዊት ጸላእን እቲ ካብኡ ብዝተዓጻጸፈ ቁጽሪ ዘሰንዮ ዝነበረ በብዓይነቱ ናይ ከቢድ ብረት መጠንን ሓሓሊፉ እኳ ናብ ድፋዕ ናይ ምጽጋዕን ምፍንጣስን ፈተነታትን ተካየደ፣ ኪንኡ ከይዱ ግን ከም ዕላምኡ ነታ ቦጦሎኒ ጥሒስዋ ክሰግር ኣይከኣለን። እንተኾነ እቲ ዝቐደመ ክወድቕ ዝደሓረ ክርክብ፣ እቲ ውግእ እምብዛ ደማዊ ኮነ። ኣብ ከምዚ ዝበለ ሃዋህው ዝነበረት ሰናይት ነቲ ክትገብሮ እትኽእል ኩሉ ብርግኣት እናማልአት፣ ምስታ ቅድሚ ኩነታት ዝነበረት ሰናይት ፍጹም ምስ ዘይመሳሰል ካልእ ትርኢት ተላቢሳ እያ ትዋጋእ ነይራ። ሽዑ ድማ እዩ እቲ ኣብቲ ግንባር ዝወፈረ ጉጅለ ጋዜጠኛታት ቴሌቪዥን ኤርትራ ብካሜርኡ ንውዕሎ ናይታ ዋዕሮ ሰኒዱ ከትርፍ ዝኸኣለ። ኩነታት ገዛ ገርህላሰ ከምኡ ኢሉ እናቐጸለ፣ ጸላኢ ከም ውጥኑ ክኸደሉ ስለ ዘይከኣለን እምብዛ ክሳራታት ይኹመሮ ብምንባሩን ኣማራጺታት የናዲ ነበረ። በራጊዱ ተለዋዊጠን ኣጽዋራቱ ክበራረን ከሎ፣ እታ ቦጦሎኒ ግን ነቲ ካብ ላዕሊ ዝቐርበላ ዝነበረ ናይ ምትካእን ረዳትን ጠለባት ኣጽኒሓ፣ ነቲ ኩሉ ሓይሉ ብጽንዓት መኪታን ኣትኪላን ልክዕ ብኸምቲ ናይ ሰናይት ዝኣመሰለ ውሳኔ ትቕጽል ነበረ። እታ ኣብታ ረፋድ እቲኣ ከምኡ ኣብ ዝበለ ህሞት ኮይና ትዋጋእ ዝነበረት ሰናይት፣ ኣዛዚ መስርዓ ተለንተ ኣድም ዓሊ ኣረይ ሽጉጥ ብኸቢድ ተወጊኡ፣ መውጋእቱ ክብድ ዝበለ ብምንባሩ፣ ብረቱ ካብ ኢዱ ወዲቓ ምስ ረኣየት፣ ነታ ብረቱ ኣልዒላን ነታ ዝተሃርመላ ቦታ ሒዛን ንቦታኡ ሸፊና ምትኳሳ ቀጸለት። ጸላኢ ግን በቲ ሓድሽ ተበገሶ ሓይሊ ኣብ ልዕሊ እዛ ቦጦሎኒ ወዲ ሃንስ ሓያል ጸቕጢ ክፈጥር ተራእየ። ሰናይት ከምኡ ኢላ ብኻላሽን መራሕ መስርዓ እናተዋግአት እንከላ፣ ኩነታት ናይቲ ውግእ እምብዛ ጸንኪሩ፣ ብዝሒ ሰራዊት ጸላኢ ናብኣ ገጹ ክህንደድ ምስ ጀመረ፣ ኣማራጺ ቀይራ፣ ካላሽና ኣብ ጸጋማይ ኢዳ ዓትዒታ፣ ቦምባ ኢድ መንጪታ ብሓይሊ ተመጢጣ ንምድርባይ፣ ካብቲ ኣዕቂብዋ ዝነበረ ድፋዕ ብድድ ኢላ ናብ ቃልዕ ወጺኣ ደርበየታ። መሊሳ ክትደግም ኢላ ምልስ ክትብል ከላ ግን፣ ካብቲ ከም ንፋስ እናተወንጨፈ ዝሓልፋ ዝነበረ ብዝሒ ጠያይት፣ ሓንቲ ጥይት ኣብ ግንባራ ስለ ዝሃረመታ፣ ኣካላታ ናብ ሰማይ ተንሲኡ ናብ ድፋዕ ክትወድቕ ተራእየት። እቲ ሓፈሻዊ ኩነታት ብኹሉ መዳዩ ከምኡ ኢሉ ጸንኪሩ ቀጸለ። ሓይልታት ናይ ክልቲኡ ወገን በብዘለዎ ናይ መወዳእታ ዝከኣሎም ኣማራጺታት ንምግባር ኣብ ምቅድዳም ነበሩ። ሽዑ ኸኣ እዩ እቲ ነቲ ውግእ ብቐረባ ዝመርሕን ዝከታተልን ዝነበረ ኣዛዚ ቦጦሎኒ ወዲ ሃንስ ስክፍታ እናተሰምዖ፣ ዋላ ኣብቲ ከምኡ ዝበለ ህሞት እውን እንተኾነ፣ ተግባራውነት ናይቲ ኣቐዲሙ ዘመሓላለፎ ትእዛዝ ንምርግጋጽ፣ ኣብ ማዕበል ሬድዮ ርክብ "ንሰናይት ኣውጺእኩማ ዶ?" ክብል ነቲ ኣዛዚ ሓይሊ ክውከሶ ዝተሰምዐ። እቲ መራሕ ሓይሊ ግን ኣብቲ ትንፋስ ዘይህብ ናይ ሬድዮ ርክብ ባህሪ ዝምልሶ ቃላት ስኢኑ ፈዚዙ ተረፈ። ወዲ ሃንስ ኩነታቱ ባህ ኣይበሎን። "ይህታ!" ክብል ኣምሪሩ ሓተቶ። ሓቢእካ ዝሕባእ ጉዳይ ግን ኣይነበረን። ዝሰዓበ ክስዕብ ምስ ከቢድ ሓዘኑ፣ "ተሰዊኣ እንድያ" ክብል ሓበሮ። እታ ካብ ከቢድ ዓውደ ውግእ ወጺኣ ንብዙሓት ብሞራል ህይወት ኣርኣያ ዝነበረት፣ ብጅግንነታዊ መዳይ እውን ከምኡ ኣርኣያ ክትከውን ዝኸኣለት ጅግና ሰናይት ተስፋዝጊ፣ ከም ምርጫኣ ቃላን ግብራን ሓደ ኮይኑ፣ ብደምን መስዋእትን ዝተጻሕፈ ታሪኻ እምበር፣ ብህይወት ጸኒሓ ብህያው ቃላታ ንውዕሎኣ ክተዘንትወሉ ኣይመረጸትን። ሰናይት ተስፋዝጊ ሃይለ፣ ካብ ኣቦኣ ኣቶ ሃይለ ተስፋዝጊ፣ ኣዲኣ ወይዘሮ ይርጋኣለም ይሕደጋ፣ ኣብ ኣስመራ ገጀረት ኣብ 1978 ተወሊዳ፣ ኣብ ኣስመራ ክሳብ 11 ክፍሊ ተማሂራ፣ ኣብ ሓሙሻይ ዙርያ ሃገራዊ ኣገልግሎት ንምስታፍ ድማ ኣብ ሓምለ 1996 ናብ ሳዋ ወሪዳ። ኣብኡ ናይ 6 ወርሒ ግቡእ ወታደራዊ ታዕሊም ዛዚማ ከኣ ናብ ኮር 381 ተመዲባ።